ጥዕና ሃበለይ ክቡራት ሰማዕቲ። ደሓን ዶ ኣምሲኹም? ጸጋን ሰላምን ናይ ኣምላኽ ኣቦናን ናይ ወዱ ጎይታና የሱስ ክርስቶስን ጽንዓት መንፈስ ቅዱስን ምስ ኩላትና ይኹን። ብስም ኣቦን ወድን መንፈስ ቅዱስን ሓደ ኣምላኽ። ናይ ሎማዓንቲ ቃል ኣስተንትኖ ካብ መዝሙር ዳዊት ምዕራፍ 81 ክኸውን እዩ። ምዕራፍ 81 ከንብብ እየ እሞ ሓቢርና ነንብብ። ኣብኡ ኸኣ ዳዊት ከምዚ ይብል፣ ንኣምላኽ ነቲ ሓይልና እልል በሉሉ፣ ንኣምላኽ ያዕቆብ እልል በሉሉ። እግዚኣብሔር ኣምላኽ ኩሉ ግዜ ካባና ምስጋና ይደሊ። ካሊእ ነቕርበሉ ነገር የለን። ንዕኡ ኩሉ ግዜ ብሓጎስ ስሙ ክንጽውዕ፣ እልል ክንብል፣ ኣብ ሽግር ይኹን ኣብ መከራ፣ ኣብ ሓጎስ፣ ኩሉ ግዜ ንእግዚኣብሔር ኣምላኽ ዓቢ ምዃኑ ክንዛረበሉ፣ ክብ ከነብሎ፣ ክብሪ ክንህቦ፣ እልል ክንብለሉን ይግባእ። መዝሙር ኣልዕሉ ይብል። ከበሮን ጥዑም በገና ምስ መሰንቆን ኣቓንዩ። ሕራይ እምበኣር፣ እዚ ጥቕሲ እዚ መዝሙር ኣልዕሉ፣ ከበሮን ጥዑም በገናን ምስ መሰንቆ ኣቓንዩ ክብል ከሎ፣ መንፈሳዊ ቅኔ፣ ህድኣት ዘለዎ፣ እቲ ዝዝረብ ቃል ዝስምዓሉ ኩነታት ፈጢርና፣ ናይ ሙዚቃ መሳርያና ምስቲ ህዱእ ኣምልኾን መዝሙርን ክኸይድ ጌርና ክንቃንዮ እምበር፣ ጓይላ፣ እቲ ንስጋዊ ርውየት ተባሂሉ ዝተሃንጸ ናይ ጓይላ ህርመት ኣብ ቤተ ክህነትን ኣብ ቤተ ክርስቲያንን ሒዝናዮ ኣቲና ዳንኬራ ክንገብር ማለት ኣይኮነን። ንእግዚኣብሔር ከነመስግኖ ከለና፣ እቲ ንዝምሮ መዝሙር እውን ካልኦት ሰባት ሰሚዖም ኣሜን መታን ክብሉ፣ እልል መታን ክብሉ፣ ነንሕድሕድና እንሰማማዓሉ ህዋሁ ክንፈጥር ይግባእ። ይብል ከኣ፣ እዚ ናይ እስራኤል ሕጊ፣ ናይ ኣምላኽ ያዕቆብ ስርዓት እዩ እሞ፣ ብሰርቂ ወርሒ፣ ብምልኣት ወርሒ፣ ብመዓልቲ በዓልና መለኸት ንፍሑ ይብል። እምበኣር እዚ ኦሪታዊ ሕጊ እዩ። በብእዋኑ ኣብ መንጎ እስራኤላውያን ስርዓትን ሕግን ስለ ዝነበረ፣ ብሰርቂ ወርሒ፣ ብምልኣት ወርሒ፣ ብመዓልቲ በዓልና መለኸት ንፍሑ፣ ኣብቲ በዓል ኣብ ዝኾነሉ ግዜ መለኸት ይነፍሑ ነበሩ። ካብ ምድሪ ግብጺ ክወጽእ ከሎ፣ ኣብ ዮሴፍ ምስክር ገይሩ ኣቖሞ። ዘይፈልጦ ቋንቋ እሰምዕ ኣለኹ ይብል እግዚኣብሔር። ዘይፈልጦ ቋንቋ እሰምዕ ኣለኹ። ንመንኩቡ ካብ ሰኽሚ ኣርሓቕክዎ፣ ኣእዳዉ ካብ መጾሪ ኣቕሓ ተናገፋ። እምበኣር እግዚኣብሔር ንኹሎም ነገዳት እስራኤል ካብ ግብጺ ሓራ ከውጽኦም ከሎ፣ ስቕ ኢሎም ጥራሕ ነቲ ዓዲ ኣብኡ ንኽነብሩ እናፈተዉ ከለዉ ኣገዲዱ ኣይኮነን ኣውጺእዎም። ኣብ ሕሱም ባርነት ለይትን መዓልትን እናተገርፉ ኣብ ስራሕ ስለ ዝነበሩ፣ ካብቲ ዝነበርዎ ባርነት ነጻ ንኸውጽኦም እዩ። ስለዚ ይብል፣ ንመንኩቡ ካብ ሰኽሚ ኣርሓቕክዎ፣ ኣእዳዉ ካብ መጾሪ ኣቕሓ ተናገፋ። ብጸበባ ኣእወኻ፣ ኣነ እውን ኣናገፍኩኻ። ስለዚ ካብ ዝኾነ ይኹን ጸበባን መከራን ከናግፍ ዝኽእል እግዚኣብሔር ኣምላኽ ጥራሕ እዩ። ሰብ ሓይሊ የብሉን፣ ክእለት የብሉን ከናግፈና። እወ እግዚኣብሔር ኣምላኽ እምበኣር ኣብ ጭንቀት ንዘሎ ሰብ ከምቶም እስራኤላውያን ዝነበርዎ ወይ ሓደ ካብ መንጎኦም መሪጹ ንሙሴ ብትእዛዝ ኣምላኽ መሪሕዎም ክወጽእ ይገብር፣ ወይ ከኣ ካልኦት መጺኦም ሓራ ንኸውጽኡኻ ይገብር። ኩሉ ግን ብፍቓድ ኣምላኽ ዝግበር እዩ። ስለዚ ብጸበባ ኣእወኻ፣ ኣነ እውን ኣናገፍኩኻ። ንሃና ስራሕ ጸበባ ከጋጥመና ከሎ ለይትን መዓልትን ናብ እግዚኣብሔር እህ ምባል ምልማን ጥራሕ እዩ። እዚ ማለት ዝተፈላለየ ዓይነት ውዳበ ጌርና ንሓቅን ንጽድቅን ክንንቀሳቐስ የብልናን ማለት ኣይኮነን። ከምኡ ኣይንረዳእዮ ኣሕዋተይ። ንመሰልና ደው ክንብል፣ ክንቃለስ፣ ነቲ እኩይ እኩይ ክንብሎ፣ ነቲ ዓመፅ ዓመፅ ክንብሎ፣ ነቲ ሓቂ ሓቂ ክንብሎ፣ ነቲ ሓሶት ሓሶት ክንብሎ ናህና ግደ ይኸውን። ኮይኑ ግን ኣብ መወዳእትኡ ዓወት ዝህብ፣ ንኹሉ ቃልሲ ኣብ ፍጻሜ ዘብጽሕ እግዚኣብሔር ኣምላኽ እዩ። ካብ ኩርዓት፣ ካብ ትዕቢት ንርሓቕ። ኣብ ነጉዲ ተሰዊረ መለስኩልካ፣ ኣብ ማይ መሪባ ተዓዘብኩኻ። ዎ ህዝበይ ክምስክረልካስ ስማዕ። እግዚኣብሔር ኣምላክ ክምስክረልና ይደሊ ኣሎ። ስማዕ ይብለና። ኣብዚ እዋን እዚ ንኹልና ዝምልከት እዩ። ኣብዚ ዘለናዮ ዘበን ኣብ ኢትዮጵያ፣ ኣብ ትግራይ፣ ኣብ ኤርትራ ዘሎ ህዝቢ ብምሉኡ ክሰምዖ ዘለዎ ትምህርቲ ኣብዚ ይርከብ። ስማዕ ይብል። ወእስራኤል ይብል። እዚ ንእስራኤላውያን ዝተዋህበ መሰማዕታ እዩ። ንዓና ኸኣ ይምልከት። ኣየ እንተትሰምዓኒ፣ ካሊእ ኣምላኽ ኣብ ማእከልካ ኣይኹን፣ ንኻሊእ ኣምላኽ እውን ኣይትስገድ። ኣነ እግዚኣብሄር እቲ ካብ ምድሪ ግብጺ ዘውጻእኩኻ ኣምላኽ እየ። ኣፍካ ሃህ ኣብል፣ ኣነ እውን ክመልኦ እየ። ኣፍካ ሃህ ኣብል፣ ኣነ እውን ክመልኦ እየ። እንታይ ክመልኦ እዩ ኣፍና? ሃህ ተበልናዮ ቃል፣ ቃል ህይወት። እምበኣር ኣምልኾ፣ እቲ ልክዕ ኣምልኾ ንኣምላኽ ኣቦን ወድን መንፈስ ቅዱስን ካብ ዝጠፍእ ናብ ልዕሊ 500 ዓመት ኮይኑ፣ ዝተፈላለዩ ቅዱሳት ሰባት እናነገድና፣ ዝተፈላለዩ ቅዱሳት ሰባት እናጸዋዕና፣ ምሕረት ብኦም ዝርከብ እናመሰለና፣ እቲ ወንጌል ክርስቶስ ከይዝርጋሕ እቶም እኩያት ነጋውስ ከልኪሎም፣ ባዕላቶም ዝጸሓፍዎ መጻሕፍቲ ንኽስበኽ ገይሮም፣ ንህዝብና ክሳዕ ሎሚ ኣጋግዮሞ፣ ኣምልኾ ናብ ኣቦን ወድን መንፈስ ቅዱስን ናብ ሓደ ክርስቶስ ጌታ ምዃኑ ተሪፉ፣ ዝተፈላለዩ ቅዱሳት ስሞም ክጸምዮም ኣየድልየንን እዩ፣ ንፈልጦም ኢና። እቶም ብእምነት ክርስቶስ ዝተቐደሱ ቅዱሳት ንደቂ ሰባት ከማና ሓጥኣን ይቕረታ ረኺቦም ብንስሓ ብእምነት ክርስቶስ ዝደሓኑ ቅዱሳን፣ ንሕና እውን ብጸጋ ኣምላኽ ብኸምኡ ብእምነት ተቐዲስና ኢና። ንዕኦም እነምልኸሉ ምኽንያት ኣይረኣየንን። በዚ ኣምላኽ ካብ ዝቑጥዓና ነዊሕ ገይሩ። ከመይሲ እዚ ቃል ሓቂ ክርስቶስ ዝመሃሮ፣ እቶም 12 ሃዋርያ ኸዓ ጽሒፎም ዝገደፍዎ ቃል ከይንኽተል ኣበና። እንታይ ደኣ ብስመ ማርያም፣ ብስመ ኣቡነ ኣረጋዊ፣ ብስመ ተኽለ ሃይማኖት ጸዊዕካዮም ኣይውድኡ። ንዓኣቶም ከነምልኽ፣ ሕሉፍ ሓሊፉ ኸዓ እናፈለጥናዮም ርኹሳት ግብረ እከይ ዝሰርሑ መራሕቲ እነምልኽ፣ ኣብ ቤተ ክርስቲያን ኣብቲ ወንጌል ክርስቶስ ዝስበኸሉ ኮይንና ምስኦም ሓቢርና እንነብር ሰባት ኣለና። ጽባሕ እግዚኣብሔር ጎይታ ሰራዊት ቅጽዓቱ ኣብቲ ልዕሊ እቶም እኩያት ኣብ ዘውርደሉ ግዜ ወይልና። ሓደ ኣምላኽ ኣሎ። ንዕኡ ኸዓ ኣምላኽ ኣቦን ወድን መንፈስ ቅዱስን ሓደ ኣምላኽ። ንዕኡ ጥራሕ ክንሰግድ፣ ንዕኡ ጥራሕ ከነምልኽ ቀናእ ኣምላኽ እዩ። ንዕኡ ጥራሕ ክንሰግድን ከነምልኽን ይግብኣና። ነዚ እዩ ስምዓኒ፣ ኦ እስራኤል፣ ኣየ እንተ ትሰምዓኒ፣ ካሊእ ኣምላኽ ኣብ ማእከልካ ኣይኹን፣ ንኻሊእ ኣምላኽ እውን ኣይትስገድ። ከመይሲ እስራኤላውያን ኣብቲ ዝሪኦም ዝነበሩ ኣማልኽቲ ብእማን ዝተሰርሑ ቅርጻ ቅርጺ ሓቢኦም ይሰግዱሎም፣ ይዓጥኑሎም ነበሩ። እግዚኣብሔር ኣምላኽ ከዓ እዚ የቖጥዖ ነበረ። ከመይሲ እቲ ናይ መጀመርያ ሕጊ ፍጡር ዘበለ ኣምላኽካ ኣይትግበሮ፣ ንዕኡ ኣይትስገድ፣ ብጀካይ ካልእ ኣምላኽ የልቦን ኢሉ እግዚኣብሔር ኣምላኽ ሕጊ ሂብዎም ነበረ። ፈላማይ ሕጊ። ነዚ ምስማዕ ኣብዮም ግን ንእግዚኣብሔር ኣቖጥዕዎ። ካሊእ ኣምላኽ ኣብ ማእከልካ ኣይኹን፣ ንኻሊእ ኣምላኽ እውን ኣይትስገድ። ኣነ እግዚኣብሔር እቲ ካብ ምድሪ ግብፂ ዘውፃእኩኻ ኣምላኽ እየ። ኣፍካ ሃህ ኣብል፣ ኣነ እውን ክመልኦ እየ። ህዝበይ ግና ንድምፀይ ኣይሰምዖን፣ እስራኤል ድማ እሺ ኣይበለንን። ብምኽሪ ርእሶም ክመላለሱስ ኣብ ጽንዓት ልቦም ሓደግክዎም። እስራኤላውያን ብሓቂ ተረርቲ ልቢ፣ ተረርቲ ክሳድ ነበሩ። እግዚኣብሔር ኣምላኽ ብዙሕ ግዜ ጨካናት ነጋውስ ኣምፂኡ ቀፅዖም፣ ፋሕ ኣበሎም፣ ፈፂሙ ግን ኣየጥፍኦምን። እግዚኣብሔር ንፍጥረቱ ክሳዕ ፅንተት ጨካን ኣይኮነን። ነቶም ዝተረፉ ኣኻኺቡ ከዓ ሃገር ገበሮም። እምበኣር እስራኤላውያን ክሳዕ ክንድዚ እዮም ንእግዚኣብሔር ዝቑጥዕዎ ነይሮም። ኣብ ጽንዓት ልቦም ሓደግክዎም ይብል እግዚኣብሔር ኣምላኽ። እዝንና ኣጽሚምና ንሰባት ምስ እነምልኽ፣ ንቅዱሳት ምስ እነምልኽ፣ ንዕኡ ምምላኽ ምስ ንገድፎ፣ እቲ ናይ ሓቂ ወንጌል፣ ወንጌል ክርስቶስ፣ ብጎይታና የሱስ ክርስቶስ እመን እሞ ክትድሕን ኢኻ ዝብል ወንጌል፣ ወንጌል ንስሓን ሕድገት ሓጢኣትን ገዲፍና፣ ከምዚ ኣብ ዘበንና ዝካየድ ዘሎ፣ እቶም ወንጌላውያን ዝበሃሉ እኳ ዘይግብኦም ቀሚስ እናለበሱ፣ ገሊኦም ሃዋርያ፣ ገሊኦም ነቢያት፣ ገሊኦም ፓስተር እናተባህሉ ወንጌል ክርስቶስ ከይሰብኩ ወንጌል ብልጽግና፣ ወንጌል መርገም ክሰብኩ ይውዕሉ ኣለዉ። እዚ ንእግዚኣብሔር ኣምላኽ ብዙሕ የቖጥዖ። ስለዚ እግዚኣብሔር ኣምላኽ በቲ እንኸዶ መገዲ ተሪርና ዘይንሰምዕ ጸሚምና ንኸይድ ተኾይንና ፈንዩ እዩ ዝገድፈና። መሊስና ናብኡ ክንጠልቕ ክንእለኽ ከምኡ እዩ ዝብል ቃል እግዚኣብሔር። ኣሕሊፉ ሃቦም እዩ ዝብል። ኣብዚ ኸዓ እንታይ በል? ኣብ ጽንዓት ልቦም ሓደግክዎም። ይኺዱ። ኣምልኾ ደስ ኢልዎም፣ ኣይሰምዑ፣ ኣይርእዩ፣ ኣይትንፍሱ ኣማልኽቲ ከምልኹ ደልዮም ይግበርዎ። ኣነ ብዙሕ ግዜ ምዒደዮም፣ ኣይሰምዑንን። ኣየ ህዝበይ እንተትሰምዓኒ፣ እስራኤል ብመገደይ እንተዝኸይድ፣ ንጸላእቶም ቀልጢፈ መዋረድክዎም። ስለዚ ብመገዱ ምስ እንኸይድ፣ ምስ እንእዘዞ፣ ብሓቅን ብጽድቅን ምስ እንመላለስ፣ ወንጌል ክርስቶስ ምስ እንቕበል፣ ኣምላኽ ዓቢ ምሕረት የውርደልና። ነቶም ግብረ እከይ ዝገብሩ፣ ለይትን መዓልትን ዘሳቕዩና፣ ዓመጽቲ፣ ሰረቕቲ፣ ሓሰውቲ፣ ልክዕ ከምቲ ኣብ ዮሃንስ ምዕራፍ 10 ጥቕሲ 10 ዝብሎ፣ ንሱ ከጥፍእን ክሓርድን ክቐትልን እዩ ዝመጽእ። ደቂ እቲ ዲያብሎስ እዮም እቶም ከምኡ ዝገብሩ፣ እቶም ሰላም ዝኸልኡና። ዕለት ዕለት ሞት፣ ማእሰርቲ፣ ስቓይ በዚሑ። ዝሓለፈ ግዜ ሓደ ፕሮግራም ክርኢ ከለኹ፣ እንታይ መርገም ነይሩና? ገለ ዝገበርናዮ ነገር ክህልወና ኣሎ ይብል ነይሩ ሓደ ካብቶም ተዛረብቲ። ብሓቂ ከምኡ ዘበል እዩ። ዘለናዮ ዘበን ክፉእ ዘበን፣ ኣደ ወሊዳ ደቃ ዘይተዕብየሉ ዘበን፣ ሽዱሽተ ወሊዳ ሓሙሽተ ቆልዑ ትስእነሉ ዘበን፣ እቲ ሓደ ኸዓ ሃጽ ኢሉ ይጠፍእ። ኣብ ርሑቕ ኮይኑ ነዲኡ ከይረኣያ ኣርግ። ካብዚ ዝኸፍእ የልቦን ኣሕዋተይ። እዚ ኸዓ ብሰሪ ትረት ልብና፣ ብሰሪ ንእግዚኣብሔር ዘይምስማዕና፣ ብወንጌል ክርስቶስ ተመሪሕና ንኣምላኽ ጽን ብዘይምባልና፣ ንእግዚኣብሔር ክብሪ ብዘይምሃብና፣ እቲ ክብሪ ናቱ ወሲድና ንኻልኦት ቅዱሳት ንህብ ስለ ዘለና፣ ኣምላኽ ቀናእ ኣምላኽ እዩ። ስለዚ ንሓድሕድና ብምርጫና ዝኣተናዮ ስለ ዝኾነ ፈንዩ ይገድፈና። ስቓይ ከኣ ንጸግብ። ንኣምላኽ ከምዚ ገይሩና ኣይንበሎ። እግዚኣብሔር ንማንም ህዝቢ ክፉእ ኣይገብርን እዩ። ርግጽ ቀጻዕ ኣምላኽ እዩ። ዝቐጽዓሉ እዋን ግን ዝሙት፣ ግብረ ሶዶም፣ ቅትለት ኣብ ዝበዝሓሉ እዋን ሓንቲ መዓልቲ ኣላቶ ፍርዱ ዘውርደሉ። ስለዚ ይብል እግዚኣብሔር ኣምላኽ፣ እንተትሰምዑኒ ንጸላእቶም ቀልጢፈ መዋረድክዎም ይብል። እዚ ነቲ ንጸላእትና፣ ጸላእቲ ህዝቢ፣ ጸረ ህዝቢ፣ ኣንጻር ህዝቢ ዝኸዱ ኩሎም ጸላእትና እዮም። ንዕኦም እግዚኣብሔር ኣምላኽ ባዕሉ ምተሳህሎም ነይሩ። ንሕና ቅኑዕ ልቢ፣ ቅኑዕ ኣእምሮ፣ ቅኑዕ መገዲ ተንኸይድ፣ እቶም ንኣምላኽ ነምልኽ ኢና ንብል እኳ ኣምሳሉ ህይወት ንነብር ስለ ዝኾንና ንኣምላኽ ከዓ ብዙሕ የቖጥዖ እዚ። ኢደይ እውን ናብ ተጻረርቶም መለስኩ። ንእግዚኣብሔር ጸላእቱ ምተገዝእዎ ነይሮም፣ ዘመኖም ከኣ ንዘለኣለም ምኾነ። ስብሒ ስርናይ መብላዕኩኻ፣ ካብ ከውሕስ መዓር መጽገብኩኻ ነይረ። ኣብ ገዛእ ዓድኻ ተትእዘዘኒ፣ ጸላእትኻ ኣጥፊኤ፣ ስብሒ ስርናይ ምብላዕኩኻ በል። ሓሪስካ መሬትካ ምበላዕካ፣ ምኾራዕካ፣ ኣብ ስደት ትኳቦ ናይተን ሃገራት እናረኸብካ ካብ ምንባር፣ ንሳቶም ዝሃቡኻ ነገራት ሒዝካ ካብ ምንባር፣ ኣብ መሬትካ ስብሒ ስርናይ፣ ከምኡ ኸዓ ካብ ከውሒ መዓር መጽገብኩኻ በል። ኣቤት ቃል እግዚኣብሔር ክንደይ ጥዑምን ወለላን እዩ። ብሓቂ ንእግዚኣብሔር ንስማዓዮ፣ ምሕረት ክበና እዩ። ናብኡ ነእዊ፣ ትእዛዛቱ ኸኣ ነኽብር። ንዕኡ ጥራሕ ንገዛእ። ካልኦት ኣብ ልዕለና፣ ኣብ ኣእምሮና፣ ኣብ ልብና ምልኪ ክህልዎም ኣይንግደፍ። ንእግዚኣብሔር ኣይነቆጥዓዮ። ናይ ሎማዓንቲ ቃል ኣስተምህሮ ኣብዚ ወዲአ ኣለኹ። ኣምላኽ ይባርኽኩም። እምበኣር ንርእስኹም ሰሚዕኩም ንኻልኦት ብጾትኩም ከኣ ኣካፍልዎ። ሕጽር ዝበለ ጸሎት ንግበር። ወልዋ ኣቦ ነመስግነካ ልዑል ስለ ዝኾንካ፣ ወልዋ ኣቦ ኣብ ላዕሊ ኾንካ ትዛረበና፣ ኣይትንዕቀናን፣ ፍጥረትካ ስለ ተፍቅረና። ተመለሱ፣ ስምዑኒ፣ ንዓይ ጥራሕ ኣምልኹ፣ ንኻልኦት ኣይትገዝኡ፣ ኣይተምልኽዎም። ካልኦት ኣምላኽ ኣይትግበሩ። ኣነ ጥራሕ እየ ሓደ ኣምላኽ፣ ንዓይ ኣምልኹ ዝብል ድምፂ ተስምዕ ኣለኻ እሞ ኣቦ፣ ህዝብና ክነቅሕ፣ ቃል ወንጌል ክሰምዕ፣ ቃል ወንጌል ዝስበኸሉ ዘበን ከተምፅኣልና፣ ሰላም ክትገብረልና፣ ነቶም ፀላእትና ፀራሪግካ ካብ ሃገርና ርሑቕ ከተባርረልና፣ ንህዝብና ክትባርኾ፣ ንመሬትና ኸኣ ፈራይት ክትገብራ፣ ዝተወልዱ ደቅና ኣብ ዓዶም ዓብዮም ተመርዕዮም ደቂ ደቅና ንሪኤሉ ዘበን ከተምፅኣልና፣ ብሕጊ ንመሓደረሉ፣ ግዜ ከተምፅኣልና ንልምን። ብባይቶ ብሕጊ ንመሓደረሉ፣ ኣብ ትሕተኻ ብሕግታትካ ንነብረሉ፣ ቃል ወንጌል ከም ድላይና ኣቲና ወፂና ንሰብከሉ፣ ብሓቅን ብፅድቅን እንነብረሉ እዋን ኣምፅኣልና። ንህዝብና ምሕረትካ ኣውርድ፣ ኣውያት ህዝብና ስማዕ። እዚ ብስም ሓደ ወድኻ የሱስ ክርስቶስ ንልምን። ኣሜን። ጽን ኢልኩም ሰማዕኩምኒ የመስግን። ኣብቲ ቀጻሊ ቃል ኣስተንትኖ ክሳዕ ንራኸብ፣ ኣምላኽ ይባርኩም። ደሓን ቀንዩ።